ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ነዚ ሰዓት ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒተይ እዩ። ፈለማ ሓጸርቲ ዜናታት። ኩባንያ ኢትኖ ማይኒንግ መጋቢ ኣኮቦ ሚነራልስ እንትኸውን፣ ኣብ ሃገራት ስካንዲኔቪያ መሰረቱ ዝገበረ ሆልዲንግስ ኢንቨስትመንት ምስ መንግስቲ ኢትዮጵያ ኣለሻ ወርቅን ምውፃእ ዝተዋፈረ ኩባንያ እዩ። ኣብ ክልል ጋምቤላ ወረዳ ኣኮቦ ብዝተገብረ በዚ ትርጉም ዘለዎ ኢንቨስትመንት ኩላህና እንኳዕ ደስ በለና ንምባል ፈቱ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ዝሓለፉ ሰለስተ ዓሰርተ ዓመታት ኣብ ኣኮቦ ትርከብ ከተማ ዲማ ብኣናእሽቱ ባህላዊ ኣሰራርሓ ምውፃእ ማዕድን ወርቂ ዝካየድ ዝነበረ ብኽነት ዝተመልኦ ኣሰራርሓ ክተተኣናግድ ዝጸንሐት ከተማ ምዃና እውን ተገሊጹ ኣሎ። እዚ ሓድሽ ኢንቨስትመንት ኣብ ሓጺር ግዜ ዘዕግብን ደረጅኡ ዝሓለወ ፍርያት ወርቅን ካብ ምሃቡ ብተወሳኺ ካብ ዘይሕጋዊ ኣሰራርሓ ኣለሻ ማዕድን ክናገፍ ገይሩ እዩ ተባሂሉ ኣሎ። ካብዚ ብተወሳኺ ንዘላቒ ልምዓት ክልል ጋምቤላ ኣብቲ ክልል ዘሎ ዕቑር ሃፍቲ ንረብሓ ህዝብን እቲ ክልልን ንምውዓል ዘለዎ ምልዕዓል ዘመላኽት እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ብምምሕዳር ከተማ ኣዲስ ኣበባን ቤት ምኽሪ ጨፌ ኦሮሚያን ብሓባር ዝተዳለወ መበል 19 መዓልቲ በዓል ብሄር ብሄረሰባትን ህዝብታትን ኢትዮጵያ ሃገራዊ ምርድዳእ ንህብረ ብሄራዊ ሓድነት ብዝብል ሓሳብ ርክብ ህዝብን ዘተ ፓናልን እናተሳለጠ ይርከብ። ኣፈ ጉባኤ ከተማ ኣዲስ ኣበባ ወይዘሮ ብዜና ኣልቃድር ከም ዝገለጾም፣ ኣብ ብዝሃነት ዝተመስረተ ሓድነት ንክጠናኸር ህብረ ብሄራውነት ምፍጣር የድሊ። ሕብረትን ተጠቃምነትን ህዝቢ ምርግጋጽ እውን ወሳኒ እዩ ኢለን። ከተማ ኣዲስ ኣበባ መግለጺ ኢትዮጵያውያን ምዃና ብምሕባር፣ ኣብ መንጎ ህዝብታት ሕውነት ከምኡ እውን ሓቋፋይነትን ዘርኣየት ከተማ እያ ኢለን። ብዝሃነትና ጸጋና፣ ባህልና መድመቒና እዩ ኢለን። ኣፈ ጉባኤ ጨፌ ኦሮሚያ ወይዘሮ ሰዓዳ ኣብድራሕማን ብወገነን፣ ኢትዮጵያ ብዝሃነትን ሓድነትን ብሄር ብሄረሰባትን ህዝብታትን ዝተረጋገጸላ ሃገር እያ። ሃገር ዝተሃነጸት ብተሳትፎ ኩሎም ኢትዮጵያውያን እዩ ዝበላ እተን ኣፈ ጉባኤ፣ ኣብ ሃገርና ዝተፈላለዩ ቋንቋታት እንተተዘረቡ እውን ኢትዮጵያውነትና ሓበራዊ መንነትና ኢለን። ህንጸት ጥንኩር ሃገረ መንግስቲ ምርግጋጽ ዝከኣል ህብረ ብሄራዊ ሓድነት ምፍጣር እንትከኣል ምዃኑ ጸሪሐን፣ ኣብ መንጎ ዜጋታት ሕውነት ህዝባዊ ምትእስሳርን ምጥንኻርን ከም ዘድሊ እውን ተዛሪበን። ኣዋጅ ሰራሕተኛታት መንግስቲ ፌዴራል ትካላት ልኡኽተን ብብቕዓት ብፅሬትን ብውፅኢታውነትን ንክፍፅማ ዘኽእል ከም ዝኾነ ኣብ ባይቶ ወከልቲ ህዝቢ ቀዋሚ ኮሚቴ ጉዳያት ምውፋር ልምዓት ሃፍቲ ሰብን ቴክኖሎጂን ገሊጹ። እቲ ባይቶ ኣብ ዘካየዱ ራብዓይ ዓመት ዘመን ስራሕ ሓምሻይ ስሩዕ ኣኼባ ኣዋጅ ሰራሕተኛታት መንግስቲ ፌዴራል ንምምሕያሽ ዝቐረበ ረቂቕ ኣዋጅ መርሚሩ ኣጽዲቑ። ኣካቢ ቋሚ ኮሚቴ ጉዳያት ምውፋር ልምዓት ሃፍቲ ሰብን ቴክኖሎጂን ዶክተር ነገሪ ለንጮ ኣብ ዕላማን ኣድላይነትን እቲ ኣዋጅ ኣመልኪቶም ሰፊሕ መብርሂ ሂቦም። ኣብ መብርሂኦም ድማ እቲ ኣዋጅ ምምሕያሹ ንተገልገልቲ ዝተሳለጠን ፅሬት ዘለዎን ግልጋሎት ንምሃብ ቅልጡፍን ዝዘመነን ስርዓት ኣሰራርሓ ንምዝርጋሕ ወሳኒ ከም ዝኾነ ገሊጾም። ሲቪል ሰርቪስ ንምዕባለ ሃገር ዕዙዝ ግደኡ ንክዋፃእን ኣብ መንጎ ሰራሕተኛታት መንግስቲ ጥዑይ ዝኾነ ንሕንሕ ንምፍጣር ዝዓለመ ከም ዝኾነ እውን ኣብሪሆም። ኣብያተ ዕዮ መንግስቲ ልኡኽቶን ብብቕዓት ብፅሬትን ብውፅኢታውነትን ንክፍፅማ ፅቡቕ ዕድል ዝፈጥር ኣዋጅ ከም ዝኾነ እውን ተዛሪቦም። መንግስቲ ኢትዮጵያ ፕሬዝዳንት ሶማሊላንድ ብምዃን ዝተመረጹ ዓብድራሕማን መሓመድ ዓብድላሂ መልእኽቲ እንኳዕ ደስ በለኩም ምምሕልላፉ ሚኒስቴር ጉዳያት ወጻኢ ኣፍሊጡ። እቲ ሚኒስቴር ኣብ ዘውፅኦ መግለጺ፣ ሶማሊላንድ ኣብ ቀረባ እዋን ኣብ ዘካየደቶ ፕሬዝደንታዊ መረጻ ዓብድራሕማን መሓመድ ዓብድላሂ ብምምራጾም ብሽም መንግስትን ህዝብን ኢትዮጵያ መልእኽቲ ሰናይ ትምኒት ኣመሓላሊፎም። ዝተመረጹ ፕሬዝደንት ዓብድራሕማን መሓመድ ዓብዱላሂን ፕሬዝደንት ሙሴ ቢሂን ንዘርኣይዎ ኣብነታዊ ተግባር ኢትዮጵያ ናእዳ ከም ዘለዋ ዝገለጸ እቲ ሚኒስቴር፣ መጻኢ ምምሕዳር ሶማሊላንድ ዕዉት ግዘ ንኽገጥሞ ተመንዩ። ኮሚሽን መረጻ ሶማሊላንድ ሕጹይ ፓርቲ ዋዳኒ ዓብድራሕማን መሓመድ ዓብዱላሂ 63.92 ሚእታዊ ድምጺ ብምርካብ ከም ዝተዓወቱ ዕላዊ ምግባሩ ዝዝከር እዩ። ኢትዮጵያን እንግሊዝን ዞባዊ ሰላም ኣብ ምርግጋፅ ብሓባር ምስርሐን ከም ዝቕፅላ ገሊፀን። ሚኒስትር ዴኤታ ሚኒስቴር ጉዳያት ወፃኢ ኣምባሳደር ምስጋኑ ኣርጋ ምስ ፍልይቲ ልኡኽ እንግሊዝ ኣብ ቀርኒ ኣፍሪቃን ቀይሕ ባሕሪን ኣምባሳደር ኣሊሰን ብላክበርን ዘትዮም። ኣምባሳደር ምስጋኑ ስትራቴጂካዊ ረብሓ ቀርኒ ኣፍሪቃን ኢትዮጵያን ነቲ ዞባ ሰላምን ምርግጋዕን ዘለዋ ግደን ብዝምልከት ኣብሪሆም። ኣብቲ ዞባ ዝረኣዩ ፈተናታት መፍትሒ ሓገዝን ምትሕብባርን እንግሊዝ ኣድላይ ከም ዝኾነ እውን ተዛሪቦም። ኣምባሳደር ኣሊሰን ብላክበርን ግደን ኢትዮጵያ ኣብ ምርግጋዕን ሰላምን ቀርኒ ኣፍሪቃ እትገብሮ ዘላ ኣበርክቶ ንኢደን። ዝተዋደደ ስግግር ቁጠባዊ ሃፍቲ ኢትዮጵያ ንምቅልጣፍ ምትሕብባር መሓዙት ልምዓት ወሳኒ ከም ዝኾነ ሚኒስትር ገንዘብ ኣሕመድ ሽዴ ገሊፆም። ኣብ ምትግባር መመሓየሺ ማክሮ ቁጠባ ብዝተረኸቡ ውፅኢታትን ኣብ ዙርያ ስግግር ቁጠባዊ ሃፍትን ብምድሃብ ምስ መሓዙት ልምዓት ምይይጥ ይግበር ኣሎ። ኣብቲ መድረኽ ኢትዮጵያ እናተግበረቶም ዝርከቡ ፖሊሲታትን ዝተረኸቡ ውፅኢታትን ብዝምልከት ሚኒስትር ፕላንን ልምዓትን ዶክተር ፍጹም ኣሰፋ መዛተዪ ፅሑፍ ኣቕሪበን። ኣይተ ኣሕመድ ሽዴ ኣብቲ እዋን ኢትዮጵያ ዘላቒ ዕበት ቁጠባዊ ሃፍቲ ጋህዲ ንምግባር ዝተማልአ ማክሮ ቁጠባ ሓዊሱ እናተግበረቶም ዝርከቡ መርሃ ግብርታት ልምዓት ኣልዒሎም። እቲ ዝተዋደደ ስግግር ቁጠባዊ ሃፍቲ ንምዕዋት ግደ መሓዙት ልምዓት ሲቪል ማሕበራት ተጠናኺሩ ክቕፅል ከም ዘለዎ እውን ገሊፆም። መሓዙት ልምዓት ሽቶ ስግግር ቁጠባዊ ሃፍቲ ንምዕዋት ኣብ ዝገብርኦ ምትሕብባር ኣካታታይነት ንምጥንኻር ከምኡ እውን ተሓታትነትን ግልፅነትን ንምዕሳል ዓቕሚ ከም ዝፈጥር ምግላፆም ግልጋሎት ዜና ኢትዮጵያ ፀብፂቡ ኣሎ። ኣብቲ መድረኽ ተወከልቲ ባንኪ ዓለም፣ ኣብ ውድብ ሕቡራት መንግስታት መርሃ ግብሪ ልምዓትን ትካላት ሲቪል ማሕበረሰብን ከምኡ እውን ኣምባሳደራት ከም ዝተረኸቡ እውን ፀብፃብ ግልጋሎት ዜና ኢትዮጵያ ኣመላኺቱ ኣሎ። ዓለም ለኸ መዓልቲ ህፃናት ብብርኪ ዓለም ንመበል 35 ግዘ፣ ኣብ ኢትዮጵያ ድማ ንመበል 19 ግዘ ኣብ ኣዲስ ኣበባ ይኽበር ኣሎ። እቲ ዕለት ህፃናት ዝብልዎ ኣለዎም ነድምፆም ብዝብል መሪሕ ሓሳብ እዩ እናተኸብረ ዝርከብ። ኣብቲ መድረኽ ካብ ኩለን ክልላትን ምምሕዳር ከተማታትን ዝተውፃፅኡ ሰገናት፣ ተምሃሮ፣ ወለዲ፣ ተወከልቲ ፓርላማ ህፃናት፣ ሓለፍቲ ስራሕ ፌዴራል፣ ክልላትን ዓለም ለኸ ትካላትን ዕድመ ዝተገብረሎም ኣጋይሽን ከም ዝተሳተፉ ሓበሬታ ሚኒስቴር ደቂ ኣንስትዮን ማሕበራዊ ጉዳይን ኣመላኺቱ። ኣብ ኩሎም ከተማታት ክልል ደቡብ ኢትዮጵያ ጉዳያት ሰናይ ምምሕዳር ልምዓት ከተማታትን ብዝምልከት መድረኽ ዘተ ህዝባዊ ምልዕዓል ይካየድ ኣሎ። ርእሰ ምምሕዳር እቲ ክልል ኣይተ ጥላሁን ከበደ ኣብ ከተማ ወላይታ ሶዶ ይካየድ ኣብ ዘሎ መድረኽ ዘተ ተረኺቦም። ኣብቲ መድረኽ ኣብ ከተማታት ንዝረኣዩ ፀገማት ሰናይ ምምሕዳርን ልምዓትን ዘተ ብምክያድ ኣንፈት ፍታሕ ክቕመጥ ትፅቢት ከም ዝግበር ሓበሬታ ቢሮ ኮሙኒኬሽን እቲ ክልል ኣመላኺቱ። ነበር ዕጡቓት ብዘላቕነት ንምጥያሽ ዕጥቂ ንምፍታሕን ኣብ ማእኸላት ተሃድሶ ናይ ምእታው ስራሕ ፅባሕ ከም ዝጅምር ሃገራዊ ኮሚሽን ተሃድሶ ኣፍሊጡ። ኮሚሽነር እቲ ኮሚሽን ተመስገን ጥላሁን ኣብ ዝሃብዎ መግለፂ፣ እቲ ትካል ዝተዋሃቦ ሃገራዊ ልኡኽቶ ንምዕዋት ዘኽእልን ዓለም ለኸ ደረጅኡ ዝሓለወ ፕሮግራምን ፕሮጀክትን ከም ዝሓንፀፀ ተዛሪቦም። ብመሰረት እዚ ድማ ካብ ሸውዓተ ክልላት ልዕሊ 371 ሽሕ ነበር ዕጡቓት ተዋጋእቲ ዕጥቂ ብምፍታሕ ናብ ማእኸላት ንምእታው ናይ ምድላው ስራሕቲ ከም ዝተዛዘመ ተዛሪቦም። ኣብ ውሽጢ ክልተ ዓመታት ኣብ ዝውገን ነበር ዕጡቓት ዕጥቂ ናይ ምፍታሕን ናብ ማሕበረሰብ ምፅንባርን ስራሕ ልዕሊ 760 ሚልዮን ዶላር በጀት ከም ዝተትሓዘ እውን ኣብሪሆም። ካብ ፅባሕ 12 ሕዳር 2017 ዓመተ ምህረት ጀሚሩ ኣብ ቀዳማይ ምዕራፍ ኣብ ትግራይ 75 ሽሕ ነበር ዕጡቓት ተዋጋእቲ መሊስካ ናይ ምጥያሽ ስራሕ ብዕሊ ክጅመር እዩ ክብሉ ሓቢሮም። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ምክትል ቀዳማይ ሚኒስትር ተመስገን ጥሩነህ ሓዊሱ ካልኦት ሓለፍቲ ስራሕ መንግስቲ ፌዴራልን ክልላትን ኣብ ከተማ ጎንደር እናተወገኑ ዝርከቡ ፕሮጀክታት ተዓዚቦም። ኣብ ከተማ ኣዲስ ኣበባ ዘሎ ልምዲ ብምውሳድ እናተወገነ ዝርከብ ስራሕቲ ልምዓት ኮሪደር ጎንደር እውን ብፅቡቕ ኩነታት እናተወገነ ከም ዝርከብ እቶም ምክትል ቀዳማይ ሚኒስትር ተዛሪቦም። ንፀብፃብ ብሩክታዊት ኣብርሃም ፍስሃ። ምክትል ቀዳማይ ሚኒስትር ተመስገን ጥሩነህ ሓዊሱ ቀዳማዊት እመቤት ዝናሽ ታያቸውን ካልኦት ሓለፍቲ ስራሕ መንግስቲ ክልልን ፌዴራልን እናተወገኑ ዝርከቡ ፕሮጀክትታት ንምዕዛብ ጎንደር እንትበፅሑ ድሙቕ ኣቀባብላ ተገይሩሎም እዩ። ብቶም ላዕለዎት ኣመራርሓ ዑደት ካብ መንጎ ዝተገበረሎም ፕሮጀክታት ግድብ መገጅ ከምኡ እውን ሕድሳት ቤተ መንግስቲ ፋሲል ዝርከብዎም እንትኸውን፣ ምክትል ቀዳማይ ሚኒስትር ተመስገን ጥሩነህ እቶም ፕሮጀክታት ብቕልጣፈ ይውገኑ ምህላዎም ኣመላኺቶም። ለመስኖ ወደ ታች የሚያለማው መስኖ ብቻ ሳይሆን ኣብ መታሕት ዘለዉ ቦታታት መስኖ ዘልምዕ ጥራሕ ዘይኮነስ፣ ንከተማ ጎንደር እውን እታወት ንጹህ ዝስተ ማይ ክኸውን እዩ ተባሂሉ ዝሕሰብ ግድብ እዩ። ብዘይጥርጥር ድማ ኣብ ሓጺር እዋን ተሰሪሑ ግልጋሎት ክህብ እዩ ኢልና ንሓስብ። እቲ ሕዚ ዘለሉ ከይዲ ህንጸት ጽቡቕ እዩ። ኮንትራክተር ብደንቢ ይሰርሕ ኣሎ እዩ። ብሓፈሻ ብጽቡቕ ኩነታት ይስራሕ ምህላውን እቲ ከባቢ ሰላማዊ ምዃኑን ምዕዛብ ክኢልና ኢና። እቲ ሕዚ ዘለናሉ መንደቕ ፋሲል ብጣዕሚ ታሪኻዊ፣ ንጎንደር ጥራሕ ዘይኮነስ ኣብ ታሪኽ ነገስታትን ቤተ መንግስታትን ኢትዮጵያ ዓብዪ ሓድጊ እዩ። እዚ ናይ ጎንደር ጥራሕ ዘይኮነስ ናይ ኢትዮጵያ ሓድጊ ብጽቡቕ ኩነታት እናተሓደሰ ይርከብ። ኣብ ከተማ ኣዲስ ኣበባ ዘሎ ልምዲ ብምውሳድ እናተወገነ ዝርከብ ስራሕቲ ልምዓት ኮሪደር ጎንደር እዚ እውን ብጽቡቕ እናተወገነ ከም ዝርከብ እቶም ምክትል ቀዳማይ ሚኒስትር ተዛሪቦም። ጎንደር እንደገና እየታደሰች እንደሆነ እና ጥንት ወደ ነበረችበት አይነት ከፍታ እየተሸጋገረች እንደሆነ። ጎንደር ከም ብሓዱሽ እናተሓደሰት ከም እትርከብ፣ ናብቲ ቀደም ዝነበረቶ ልዕልና እናተሰጋገረት ከም ዝኾነት እንርእየሉ እዩ። ንበጻሕቲ ዓዲ፣ ንመዘናግዒ መናእሰይ ብጣዕሚ ትምችው ኮይና ትስራሕ ብምህላዋ፣ እቲ ልምዓት ኮሪደር ብጽቡቕ እናተወገነ እዩ። መንግስቲ ታሪኽና ተሓዲሶም ናብ ወለዶ ክመሓላለፉ ይግባእ ዝብል ጽኑዕ እምነት ኣለዎ ዝበሉ እቶም ምክትል ቀዳማይ ሚኒስትር፣ ነበርቲ ከተማ ጎንደር ንሰላምን ልምዓትን ተሓባበርቲ ምዃኖም እናመስከሩ ምዃኖም እዮም ኣረዲኦም። በጸጥታ ችግር ውስጥ ከታመሱ ከተሞች አንዷ ጎንደር ነበረች። ብጸገም ጸጥታ ካብ ዝተሓመሳ ከተማታት ጎንደር ሓንቲ እያ ነይራ። ኣብዚ ሕዚ እዋን ግን ብጣዕሚ ሰላማዊት ዝኾነት ከተማ ኮይና ኣላ። ሰላማዊ ምንቅስቓስ ነበርቲ ተዓዚብና ኢና። ፕሮጀክታት እውን ለይትን ቀትርን ይስርሑ ምህላዎም ንርኢ ኣለና። ስለዚ እዚ ስራሕ እናተስፋሕፍሐ ብዝኸደ ቁጽሪ፣ ጸረ ሰላም ሓይልታት ድማ ካብ ተግባሮም እናተቖጠቡ እዮም ዝኸዱ። መንግስቲ ኩሉ ግዘ ንሰላም ቅሩብ እዩ። እናተወገኑ ዝርከቡ ፕሮጀክትታት እንትዛዘሙ ካብ ዝህብዎ ረብሓ ብተወሳኺ ስግግር ፍልጠት እናተኻየደሎም ምዃኑ ዝገለጹ ድማ ርእሰ ምምሕዳር ክልል ኣምሓራ ኣረጋ ከበደ እዮም። የፌዴራል መንግስት አመራሮች ኣመራርሓ መንግስቲ ፌዴራል በብእዋኑ ነዚ ፕሮጀክት ከም ዓይኒ ብሌኖም ይከታተልዎ እዮም ዘለዉ። ክቡር ቀዳማይ ሚኒስትርና ሓዊሱ ብኣካል ብምርካብ ከምኡ እውን ካብቶም ኮንትራክተራትን ሰብ ሞያን እቲ ፕሮጀክት በብዕለቱ ሓበሬታ ብምቕባል ብጽቡቕ ኩነታት ይከታተልዎ እዮም ዘለዉ። መንግስቲ እቲ ክልል ካልኦት ኣብቲ ክልል እናተወገኑ ዝርከቡ ፕሮጀክታት ኣብ ሓጺር እዋን ንክዛዘሙ እናሰርሐ ከም ዝርከብ እውን እቶም ርእሰ ምምሕዳር ኣፍሊጦም። መሰረተ ልምዓት ዋሕዚ ማይ ዝሓቖፈ ህንፀት መገዲ ኣብ ከተማ መቐለ እንዳተሃንፀ ከም ዝርከብ ተገሊፁ። እዚ ህንፀት ክፍላተ ከተማታት ኣብ ምትእስሳር ግደ ከም ዘለዎ እውን ተሓቢሩ ኣሎ። ብመንግስቲ ፌዴራል ሓለዋ ከባብን ልዑል በጀት ዝወፆም ፅርግያታት ድማ ኣብ ምዕቃብ ዝጠመተ ስራሕ ይስራሕ ከም ዘሎ እውን ተገሊፁ። መርሃ ሰላም መረሳ ተወሳኺ ሒዛ ኣሎ። ህንፀት መሰረተ ልምዓት መንገዲ ከተማ መቐለ ብውዕዉዕ ኣግባብ እንዳተሳለጠ ይርከብ። ካብ ክፍላተ ከተማታት ክፍለ ከተማ ሓድነት ሓዲኣ እያ። ዳርጋ ሸውዓተን ክፍላተ ከተማታት ብልበሃል ብርኪ ህንፀት መሰረተ ልምዓት ኣብ ከተማ መቐለ እንዳተሳለጠ እዩ ዝርከብ። ኸዚ እዚ እንሪኦ ዘለና ካብ ጥዕና ጣብያ ቀበሌ 17 ክሳዕ ሃፀይ ዮሃንስ ቤት ትምህርቲ መፈፀምታ ሓፁር ዝበፅሕ ፅርግያ እዩ። ላዕለዋይ ቤት ፍርዲ ክልል ትግራይ ለብፅሕ ማለት እዩ። ያው እዚ መሰረተ ልምዓት እዚ ምስ ፈሰስ ማይ ወይ ከዓ እቲ ድሬኔጅ ለሓቆፈ እዩ። ብኣግባብ ዝተፈላለየ ብክልቲኡ ገፅ ናይ እግረኛ መንገድ ልሓወሰ እዩ ተባሂሉ ካብ ዝተፈላለዩ ሰባት ሓበሬታ ምርካብ ክኢልና ኢና። ውዕሊ ስምምዕነት ፕሪቶርያ ድምፂ ጥይት ንከይስማዕ፣ ሰብ ህይወቱ ከይስእን ጥራሕ ተይኮነስ መጻኢ ናብራ ዜጋታት ውሑስ ንምግባር ገዛኢ ነጥቢ ዘቐመጠ ክብሉ ዝተፈላለዩ ሰባት ይገልጹ። ነዚ ውዕሊ ስምምዕነት ተኸቲሉ ኲናት ይሳለጠሎም ዝነበሩ ዝተፈላለዩ ከባብታት ናብ ልምዓት ተሰጋጊሮም ኣለዉ። ብሃይሃይታ ዝርግሐ መሰረተ ልምዓት መንገዲ ይሳለጠሎም ካብ ዘለዉ ክፍላተ ከተማታት ሓዲኣ ክፍለ ከተማ ኲሓ ሓዲኣ እያ። ኣይተ ሃፍቶም ወሬታ ኣመሓዳሪ ክፍለ ከተማ ኲሓ እዮም። ሓፈሻዊ ዝርግሐ መሰረተ ልምዓት መንገዲ ከተማ መቐለ መበገሲ ገይሮም ከም ክፍለ ከተማ ይዕመም ዘሎ ስራሕ ብኣግባብ እዚ ይገልጹ። ኣብዚ ናብ ከባቢ 4.3 ኪሎ ሜትር እዩ ኣብዛ ከተማ ዙርያ እዚኣ ዝስራሕ ዘሎ። በዓል 30 ዊዲ ዘሎ፣ በዓል 20 እውን ኣሎ ንከተማ ሰንጢቑ ዝኸይድ። ስለዚ እዚ ክስራሕ እንተሎ ፋይድኡ ትርጉሙ ብጣዕሚ ሰፊሕ እዩ። እዚ ሕዚ ደው ኢልና ነስርሖ ዘለና ብሓፂር ግዜ ንምውዳእ ደጊም ካልኣይ ወርሕና ሒዝና ኣለና። ብጣዕሚ እዩ ይሰልጥ ዘሎ ማለት እዩ። ብርክት ዝበለ ምስ ማሕበረሰብ እውን ምርዳእ ጌርና ኣብዚ ዝነበሩ ዝለዓሉ ኣካላት ኣለዉ። እቶም ዝለዓሉ ኣካላት እውን ትርጉም ዘለዎ ዝወሰደ ኣይኮነን። ብመፅንሒ ወረቐት፣ ብናይ መተኣማመኒ መፅንሒ ወረቐት፣ ፕሮሚሲንግ ሌተር ንብሎ፣ ብኡ ሂብና ጥራሕ ልምዓት ይምፀልና ብዝብል ዘፍረስናዮ እዩ እዚ ገዛውቲ እዚ፣ እቲ ንፅርግያ ክኸውን ዝኽእል። ስለዚ እቲ ማሕበረሰብ እውን ይሃርፎ ስለ ዝነበረ፣ ይደልዮ ስለ ዝነበረ፣ ቀልጢፉ ክመፀሉ ደልዩ፣ ናይ ነዊሕ እዋን ሕቶ እውን ስለ ዝኾነ ክመፅእ ከሎ ብጣዕሚ ብሃንቀውታ እዩ ተቐቢልዎ ማለት እዩ። ስለዚ እዚኣ እዛ ሕዚ ሒዝናያ ዘለና በዚኣ ገይራ ሰንጢቑ ንማይ መኽደን ዝኸይድ፣ ካብ ዓዲ ጉደም ኣትሒዙ ሰንጢቑ ንማይ መኽደን ዝኸይድ ኣስፋልት ኣሎ። እዚ ናብኡ ኢና ንራኽቦ ዘለና። እዚኣ 2.4 ኪሎ ሜትር እያ ማለት እዩ። እዚኣ ኣብ ዝሓፀረ ግዜ ክንውድእ ኣለና ኢልና መበገሲ ሒዝና ዳርጋ ኩሉ ብፅቡቕ ዝሰልጥ ዘሎ እዩ። ፅቡቕ ነገር ይኸደ ኣሎ። ቀፂልና መፂና ብከተማ፣ ብማእኸል ከተማ ብደንቦስኮ ሰንጢቑ ዝመፅእ ኣለና። እንደገና ብሪጋ ሰላም እናተባሃለ በዚ ሕዚ ዝፅዋዕ ብኡ ሰንጢቑ ዝኸይድ፣ ኣብ ሰለስተ ቦታ ሰንጢቑ ዝኸይድ ናይ ኣስፋልት ስራሕ ይስራሕ ኣሎ። ከም መብርሂ ኣመሓዳሪ ክፍለ ከተማ ኲሓ፣ ተለዓልቲ ልምዓት ገንዘብ ካሕሳ ቃል ተኣትዩሎም እምበር ምሃብ ካሕሳ ኣይተፈጸመሎምን። እዚ ከይዲ ዝፈጠሮ ቅርታ ይህሉ ዶ ይኾን ብምባል ነባሪ እቲ ልምዓት ዝሳለጠሉ ባይታ ዝኾኑ ሓረስታይ በርሀ ገብረማርያም ሕቶ ኣልዒልናሎም ነይርና። ብንጥፈት መሰረተ ልምዓትን እቲ ሰለጤንን ትስፉዋት ምዃኖም ይሕብሩ። ጉድኣት ምንም ለፅሐ ነገር የለን። ፅቡቕ እዩ እኒኦ። ፅቡቕ እንቅስቃሴ እኒኦ። እስካዕ ዘኽቲ ፅቡቕ እንቅስቃሴ እኒኦ። ሕማቕ ነገር የርእናይ እኒኦና። እናሲ መወዳእቱ ብቻ የርእየና ፈጣሪ፣ መወዳእቱ የርእየና። ላውዙ ነገር እዚ ለብፅሐና እግዚኣብሔር ደሞ ክብሪ ምስጋና ይብፅሐዮ። እወ። እና እዚ እንቅስቃሴ እዚ እንተ ሻሂ ሸቂጣ፣ እንተ ድንኳን ሸቂጡ፣ ወሰን ፀሊም ኣስፋልቲ ምዃን ብጣዕሚ ለኣና ዓብዪ ዕድል እዩ። እዚ ለርእየናስ ብጣዕሚ ዓብዪ ዕድል እዩ። እና ተመስገን እዩ ኢለ። ካብ ንጥፈት ዝርግሐ መሰረተ ልምዓት ከተማ መቐለ ብዝዘለለ ዞባታት እቲ ክልልን ሃገር ለኸ ምትእስሳራት ባይታ ኣብ ዘትሕዙ መሰረተ ልምዓታት መንግስቲ ፌደራል መንገድን ሓለዋ ከባብን መሰረት ዝገበረ ስራሕ ይፍጽም ምህላው ርኢና ኢና። ካብ እዳ ኣቡን ላብ ብዘት ኣቢሉ ዓዲግራት ልምግብ መንገዲ ብፌደራል መንግስቲ ዝተሰርሐ መንገዲ ኢና ንርከብ። እዚ መንገዲ እዚ ያው እቶም ዝተፈላለያ ከተማታት፣ ወረዳ ከተማታትን ናይ ዞባ ከተማታትን ብምርኻብ ናይቱ ከባቢ ኢኮኖሚ ብምንቅስቓስ መዳይ ዓብዪ ረብሓ እናሃበ ዝፀንሐን ኸዚ እውን እንዳሃበ ዝርከብ እዩ። ያው ከምቲ እትርእይዎ ኣለኹም ብድሕሪትና ህንፀት ይሳለጥ እዩ ዘሎ። እቱ ህንፀት እቱ ልጉሕጓሕ መሬት ንቱ መንገዲ ልጎድአሉ ኣግባብ ብምህላው እቱ ብሓፈሻ እውን እቱ ሓለዋ ከባቢ ግምት ውሽጢ ለእተየ ስራሕ እዩ ዝስራሕ ኣሎ። ብፌደራል መንግስቲ ኣቢሉ ዝስራሕ ዕማም እዩ። በዓል መዚ መንገድታት ኢትዮጵያ እዩ እናሃነፆ ዝርከብ። እቱ ህንፀት ነዚ ይመስል። ማዲ ዜናና እንዳቐጸለ እዩ። ንስምምዕነት ውዕሊ ፕሪቶርያ ስዒቡ ብዝዓሰለ ሃዋህው ሰላም ምንቅስቓስ ንግዲ ከተማ ዓዲግራት ናብ ንቡር ይምለስ ምህላው ነጋዶን ሸመትትን እታ ከተማ ገሊጾም ኣለዉ። ጎሳየ ገብረ ኪዳን ተወሳኺ ኣዳልዩ ኣሎ። ንግዲ ዓንዲ ሕቖ ሓንቲ ሃገር እዩ። ብዘይካ ንግዲ ኢኮኖሚ ሃገር ክስስን ኣይኽእልን። ምንቅስቃስ ንግዲ እንተሃልዩ ዕቤት ሃገር ምርግጋጽ ይከኣል እዩ። ኣብ ሰሜናዊ ክፋል ሃገርና ማለት እውን ኣብ ክልል ትግራይ ዝሓሸ ምንቅስቃስ ንግዲ ካብ ዝካየደሎም ከባብታት ሓደ እዩ። ኣብቲ ክልል ኣጋጢሙ ብዝነበረ ኲናት ምኽንያት ከይዲ ምንቅስቃስ ንግዲ ተዘሓሒሉ ምጽንሑ ይፍለጥ እዩ። ድሕሪ ዝተረኸበ ጭላንጭል ሰላም ከይዲ ምንቅስቃስ ንግዲ ምጅማሩ ነቲ ማሕበረሰብ ተስፋ ዝሃበ ኮይኑ እዩ። ኣብ ምብራቓዊ ዞባ ትርከብ ከተማ ዓዲግራት ከይዲ ምንቅስቃስ ንግዲ ኣድሂብና ዝገበርናዮ ጻንሒት ነዚ ዝስዕብ ይመስል። ብሓፈሻ ክረአ ከሎ እዚ ትብሎ ምንቅስቃስ የለን። ብተስፋ እዩ እቲ ነጋዳይ ካብ ሎሚ ጽባሕ ትሐይሽ ዝብል ብተስፋ ነቲ ሰላም ማእኸል እናገበረ ኣብ ትጽቢትን ኣብ ከይድን ዘሎ። ንግዳዊ ምንቅስቃስ ከተማ ዓዲግራት ከምቲ ዝፍለጥ ቅድሚ 2014 ማለት እውን 2013 ብጣዕሚ ዝደኸመን ናብ ዜሮ ዝወረደሉን ኩነታት እዩ ነይሩ። ድሕሪ ናይ ሰላም ስምምዕ ፕሪቶርያ ግን ዝሐሸ ናይ ምንቅስቓስ ተርእዮታት ኣለዎ። ኣብ ከተማ ዓዲግራት ንዝሓለፉ ልዕሊ 2 ዓመታት ተዛሓሒሉ ዝጸንሐ ምንቅስቃስ ንግዲ እንደገና ንምንቕቓሕ ቤት ምኽሪ ንግዲ እታ ከተማ ዝተፈላለዩ ምልዕዓላት ከም ዝገበረ ይግለጽ። ከም ንግዲ ምክር ቤት ብዙሕ ዝተፈላለዩ ምህዞታት ምልዕዓላት እናተገበረ ምስ እቲ ከተማ ምምሕዳር እውን ዝተፈላለየ ጻዕርታት ይግበር እዩ። ካብኣቶም ባዛር ናይ ኤግዚቢሽን ይግበር እዩ። እቲ ባዛርን ኤግዚቢሽንን መጠነ ሰፊሕ ረብሓታት ኣለዎ እዮም። ሓደ እቲ ከተማ ናይ ንግዲ ምንቅስቃሱ ናይ ምግዛእ ናይ ምሽማት ዓቕምታቱ ክተኣሳሰር ይገብሮ። እዚ ባዛር ናይ ኤግዚቢሽን ልዚ ወጣት እዚ ኣብ ብዙሕ ነገራት ኣብ ሱስን ኣብ ዝተፈላለዩ ነገራትን ክጽመድ ዝነበረ ብዝተወሰነ መጠኑ ብዝሓዛ ብንእሽተይ ተወጊሱ ንምንቅስቃስ ብታ ዘላቱ ተንቀሳቒሱ መሕደሪ ለይትን ዝስእን ዝነበረ ዝተኻእለ መጠን ዝንቀሳቐሰሉ ከይዲ ንግዲ እዩ እዚ። ማሕበረሰብ ዝቕንስ ዋጋ ንክገዝእ እዩ እዚ። ካብ ባዛር ነቕርበሉ ምኽንያት ከዓ ቀኒስና ኢና ንሸይጥ፣ ንቐጻሊ እውን ዝኸይድ እዚስ ክኸውን እኒኦ። ማለት እዚ ጥዑይ ንብረት እዩ፣ ቦንዳ፣ ናይ ቦንዳ ኣቕሓ ኢና ንሕዞ። ጥዑይ ንማሕበረሰብ ብጣዕሚ ይጠቅም ኣገልግሎት እኒኦ። ብመሰረት ዝተፈጠረ ሃዋህው ሰላም ኣብ ከተማ ዓዲግራት ምልዕዓል ንግዲ ንኽወዓዋዕ ዝግበር ዘሎ ተግባር ጽቡቕ ምዃኑን ኣብታ ከተማ ተዳልዩ ዝነበረ ሃገር ለኸ ባዛር ንግዲ ዝተሳተፉ ነጋዶ ከምዚ ክብሉ ይገልጹ እዮም። እዚ ብምቕራቡ ብጣዕሚ እዩ ደስ በሃሊ። እዚ ምቕራቡ ሲ ነቲ ሕብረተሰብ እውን ደስ በሎ በቃ ክረክብ ገይሩ እዩ። እዚ መሰረት ተበጊስና፣ ካብ ባዶ ተበጊስና ማለት እዩ። ብንእሽተይ ብታ ዘላቶ ዓቕሙ ተንቀሳቒሱ እዛ ንእሽተይ ናይ ንፋስ፣ ሰላም ንፋስ ስለ ዝረኸበ ብኣ ተበጊሱ ንእሽተይ ምንቅስቃስ ገይሩ ኣብ ጽቡቕ፣ ሕዚ ኣነ ሞር ጽቡቕ ስምዒት ኣለኒ፣ ደስታ ይስምዐኒ። ንነጋዶ ከተማ ዓዲግራት ዝተመዓራረየ ባይታ ንምፍጣር ጻዕሪ እናተገበረ ከም ዝርከብ ሓላፊ ቤት ምኽሪ ዘፈር ማሕበራት ንግዲ ዲበኩሉ ብርሃነ ይሕብሩ። እቲ ነጋዳይ ስቴቢሊቲ ዝኾነ ዕድል ንኽረክብ ንጽዕር ኢና፣ ግን እቲ እኒኦ ኩነታት ዝፈጠሮ ብዓርሱ ብቱ ንደልዮ ዓይነት ውጽኢት ኣይነመዝግብን ኣለና። ብዝተወሰነ መልክዑ ግን ከምኡ እናገበርና ምስ ደቀቕቲ ንእሽተይን ሓደሽቲ ፈጠራታት፣ ምስ ኣብ ዓውዲ ማኑፋክቸሪንግ ዝሳተፉ መናእሰይ ብፍላይ ዝኾነ ርክብ ብምፍጣር ዝኾነ ቴክኖሎጂታት ብምትእስሳር ከም ቤት ጽሕፈትና ከም ቤት ምኽሪ ንግዲ ዘርፍ ማሕበራት ናታቶም ጥቕምታት ረብሓታት ናይቲ ነጋዳይ ንምምችቻው ዝተፈላለዩ ጻዕርታት እናገበርና ንርከብ ማለት እዩ። ከተማ ዓዲግራት ከም ጥንታውነታ ንህዝባ ዘዕግብ ምልዕዓል ንግዲ ከም ዘይብላ ብተደጋጋሚ ይሕበር። ብመሰረት እዚ ኩሎም ዝምልከቶም ኣካላት ኣብታ ከተማ ዘሎ ጸገም ንግዲ ንምፍታሕ ኣድላይ ዝበሃል ሓገዝ ክገብሩ ከም ዝግባእ ተላብዮም እዮም። ናይ ከተማ መንግስቲ፣ ፌደራል መንግስቲ፣ ክልል መንግስቲ ተዋዲዶም ነቲ ትልምናን ነቲ ኣካይዳናን ንዓዲ ይጠቅም ዝብል ኣተሓሳስባ ሒዞም ተሓጊዞምና በዚ ደረጃ ናይ ከተማና ከተማ ዓዲግራት ናብቲ ዝነበረ ናይ ምንቅስቃስ ዋዕኣ ንኽንመልሳ ዓብዪ ጻዕርታት እናገበርና ንርከብ ማለት እዩ። ክልል መንግስቲ እውን ክጥምቶ ኣለዎ፣ ፌደራል መንግስቲ እውን ክጥምቶ ኣለዎ። ናብቲ ዝነበሮ ናብቲ ናይ 2013፣ ቅድሚ 2013 ዝነበሮ ክምለስ እንተኾይኑ ክልቲኦም መንግስታት ክጥምትዎ ኣለዎ። ፌደራል መንግስቲ እውን ክጥምቶ ኣለዎ፣ ክልል መንግስቲ እውን ክጥምቶ ኣለዎ። ኣብ ዝሓለፈ ክራማት ኣብ ዝተፈላለዩ ከባብታት ኢትዮጵያ ዝነበረ ኩነታት ሕርሻ ዝሐሸን ተስፋ ወሃብን ምንባሩ ተገሊጹ። ሓረስቶት ዝተፈላለዩ ሜላ ሕርሻ ብምጥቃም ዝሐሸ ፍርያት ንምርካብ ዝጸዓሩሉን ዝተለሙሉን ምንባሩ እውን ተሓቢሩ ኣሎ። ደሃብ ያሲን ተወሳኺ ኣዳልያ ኣላ። ኣብ ሃገርና ኣብ እዋን ክራማት ዝነበረ ኩነታት ሕርሻ ተስፋ ዝህብን ፍርያት እንዳደንፈዐ ከም ዝመጸን ዘመላኽት እዩ። ንኣብነት ኣብ ክልል ኦሮሚያ፣ ዞባ ጉራጌን ክልል ትግራይን ዝተረኣየ ምህርትን ኣተኣኻኽብኡን ዝሓሸ ምዃኑ እዩ መረዳእታታት ዘመላኽቱ። ኣብ ክልል ኦሮሚያ ምዕራብ ሸዋ እንተርኢና ኣብ ክራማት ዝነበረ ዝራእቲ ስርናይ ምእካብ ጸቡቕ ዝበሃል እዩ ነይሩ። ሓረስቶት ብኹታ ገጠም ዝዘርእዎ ምህርቲ ስርናይ ልዕሊ 280,000 ሄክታር ለሚዑ እዩ። በዚ እውን ዝራእቲ ስርናይ በፂሑ ዝሓሸ ምህርቲ ብምሃቡ ሓረስቶት ብእዋኑ ብኮምባይነር ተሓጊዞም ምህርቶም ኣብ ምእካብ ይርከቡ። ሓረስቶት ብመካናይዜሽን ኩታ ገጠም ሜላ ተጠቒሞም ዝራእቲ ንኸልምዑ ብዝተገበረ ስራሕቲ ግንዛበ ምዕታርን ሓገዝን ስዒቡ ፍርያትን መፍረያይነትን እንዳደንፈዐ ምምፅኡ ሰብ ሞያ ሕርሻ ይገልጹ። Akka aanaa keenyaatti kilaastera qamadii ከም ወረዳና ልዕሊ 15,000 ሄክታር ብሕርሻ ክራማት ብስርናይ ለሚዑ እዩ። ምህርቲ እውን ምእካብ ጀሚሩ እዩ። ቅድም ክብል ካብ ሄክታር 13 ኩንታል ዝርከብ ዝነበረ ሕዚ ንሓረስታይ ብዝተዋሃቦ ስራሕቲ ግንዛበን ሓገዝን ኣብዚ ሕዚ እዋን 40 ኩንታል ምህርቲ ይርከብ ኣሎ። ሰፊሕ ሕርሻ እኹል ግብኣት ብምርካቡን ብቴክኖሎጂ ብምሕጋዙ ኣብቲ ወረዳ ምህርቲን መፍረያይነትን ይውስኽ ኣሎ። ሓረስታይ ምህርቱ ንምጉዕዓዝ ከይጽገም ምስ ዩንየን ኣተሓባቢሩ ይኸይድ ኣሎ። ብተመሳሳሊ ኣብ ክልል ትግራይ ዝተፈላለዩ ከባብታት እውን ሓረስቶት ምህርቶም ኣብ ምእካብ እዮም ዝርከቡ። እዋን ክራማት ብርቱዕ ዝናብ እኳ እንተነበረ ቀረብ መዳበርያ ዝሓሸ ምንባሩ እዮም ዝገለጹ። ክራማት ብርትዕ ዝበለ እዩ ነይሩ። ነዘን ብዙሕ ናይ እኽሊ ኾነ እዩ ነይሩ። መዳበርያ ጽቡቕ ነይሩ። ኣብ ኣተዓዳድላ ይኹን ኣብ ኣቀራርባ ጽቡቕ ነይሩ። ግን ኣብኡ ሕጊ ለይተማልአ ነገራት ብዙሕ ነይርዎ። ንሱ ንእሽተይ ተዓናቒፉ ከምዚ ነይሩ። ቀረብ መዳበርያ ኣስታት 1 ሚልዮን ኣቢሉ ናብ ሓረስታይ ክኣቱ ከም ዝተገበረን እዚ እውን ክልል ትግራይ ዝሓሸ ቀረብ መዳበርያ ዝረኸበትሉ እዋን ምዃኑ እዩ ዝተገለጸ። ካብቲ ዝነበረ ብዝሐሸ ብርኪ ናይ ማዳበርያ ዝኣተወሉ ኩነታት ከም ዘሎ እዚ እቲ ሓደ ነገር እዩ። ያው ዳርጋ ልዕሊ 1 ሚልዮን ዝኣክል ማዳበርያ ናብቲ ሓረስታይና ክኣትወሉ ዝኽእል ዕድል እውን ተፈጢሩ እዩ ማለት እዩ። ካብ ትግራይ ናይ መጀመርያ ግዜ ናብ ዝሐሸ ናይ ማዳበርያ ዝረኸበትሉ እዋን ኣብ ዝሓለፈ ክራማት እዚ ናይ ዝሓለፈ ጉዳይ ከም ዝነበረ እዩ። ኣብ ቀጻሊ እውን ዝሓሸ ፍርያት ንኽህሉን ውሕስና ንምርግጋጽን እኹል ምድላዋት ብበዓል ሞያታት ከም ዝተዋሃበ እዩ ዝተሓበረ። ብተወሳኺ ኣብ ክልል ማእኸላዊ ኢትዮጵያ ዞባ ጉራጌ እውን ኣሲዳማ ሓመድ ንምክልኻል ኣብ ረብሓ ዝውዕል ኖራ ኣብ ግራቶም እንዳተግበሩ እዮም። ኣብ ግራቶም ዝዘርእዎ ዘርኢ ስገም እውን ኣብ ዝሓሸ ኩነታት ከም ዝርከብ እዮም ዝገልጹ። የእርሻ ምርምር ባደረገልን እንትን የመሬቱ አሲዳማነት ከፍተኛ ምርምር ሕርሻ ብዝገበረልና ሓገዝ ኣሲዳማነት እቲ መሬት ልዕሊ 5 ነጥቢ ምዃኑ እዮም ሰብ ሞያ ዝነገሩና። ብምዃኑ ኖራ ተጠቒምና 500 ኩንታል ኣራጊፍና በቲና ሕዚ ዘሎ ስገም ኣብ ጽቡቕ ኩነታት እዩ ዝርከብ። ሓረስቶት ምሩፅ ዘርኢ ተጠቒሞም ዝዘርእዎም ዝራእቲ ኣብ ዝሓሸ ኩነታት ከም ዝርከቡ ይሕብሩ። ሰብ ሞያ ሕርሻ እውን ግቡእ ስልጠና ንሓረስቶት ብምሃብ ዝሓሸ ፍርያት ንምፍራይ ይስራሕ ኣሎ። ብሓፈሻ ኣብ እዋን ክራማት ዝነበረ ኩነታት ሕርሻ ሰናይ ሃዋህው ዘመላኸትን ንዓዲ ይበሎ ዘብል ምህርትን ዝሓዘ እዩ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ ሕዚ ድማ ካብ ዜና ዕዳጋ ናብ ዝሓረናዮም ዜናታት ክንሰግር። እቲ ሃገራዊ ሪፎርም ንባንክታትን ዓውዲ ፋይናንስን ምቹው ኩነታት ከም ዝፈጠረ ፕሬዚደንት ባንክ ንግዲ ኢትዮጵያ ኣቤ ሳኖ ገሊጾም። መመሓየሺ ማክሮ ቁጠባ ውፅኢታውነቱ ኣብ ዘላቒ ሽግግር ምጣነ ሃፍቲ ዝህልዎ ትርጉምን መሰረት ዝገበረ መድረኽ ምኽክር ዝምልከቶም ኣካላት ኣብ ከተማ ኣዲስ ኣበባ ይካየድ ኣሎ። ኣብዚ መድረኽ ሚኒስትር ፕላንን ልምዓትን ዶክተር ፍጹም ኣሰፋ፣ ሚኒስትር ገንዘብ ኣሕመድ ሽዴ፣ ዋና ኣመሓዳሪ ሃገራዊ ባንኪ ማሞ ምሕረቱ ሓዊሱ ሓለፍቲ ትካላት ፋይናንስ መንግስትን ውልቀን ተረኺቦም። ፕሬዚደንት ባንክ ንግዲ ኢትዮጵያ ኣቤ ሳኖ ኣብዚ እዋን ከም ዝገለጽዎ፣ እቲ ሃገራዊ ሪፎርም ንባንክታትን ዓውዲ ፋይናንስን ምቹው ኩነታት ፈጢሩ እዩ። እቲ ዓውዲ ዓለም ለኸ ተነሓናሓይነት ንክህልዎ ዘበናዊ ኣሰራርሓ ዝተኸተሉ ሓደሽቲ ኣሰራርሓታት ናይ ምትግባር ስራሕ ተጠናኺሩ ከም ዝቐጸለ እውን ሓቢሮም። ስለ ዝኾነ እውን ኣብ ቀጻሊ ውፅኢታውነት ሓፈሻዊ ባንክታት ዓውዲ ፋይናንስ ንምርግጋጽ ብምትሕብባር ክንሰርሕ ትጽቢት ይግበረልና ክብሉ ኣይተ ኣቤ ሳኖ ተዛሪቦም። ኣብ ኢትዮጵያ ተግባራዊ ዝኾነ ፖሊሲ መመሓየሺ ማክሮ ቁጠባ ኣብ ዕዳጋ ዓለም ተወዳዳሪ ይገብሮ ምህላው ኣብ ዕዳጋ ወጻኢ ዝተዋፈሩ ሰብ ሃብቲ ኢትዮጵያውያን ገሊጾም። እቶም ሰብ ሃብቲ ሓገዝ መንግስቲ ይኹን ትካላት ስርሖም ንከዕብዩ ከም ዝሕግዞም ሓቢሮም። ንጸብጻብ ቅድስት ማሞ ሙሉ ብርሃን ግርማይ። ኣይተ እንዳለ ኣስፋው ቅድም ክብል ኣብ ትካል ቡንን ሻሂ ተቖጺሮም ዝሰርሑ ዝነበሩ እንትኾኑ፣ ኣብዚ ሕዚ እዋን ቡን ናብ ወጻኢ ኣብ ምስዳድን ኣብ ጉዳይ ቡን ዘማኽሩ ሰብ ሃብቲ እዮም። ቡን ብጥርኡን ሓሓሊፉ እሴት ሓዊሱ ንዕዳጋ ወጻኢ ዘቕርብ ትካሎም ኮፊ ኣሮማ ብመመሓየሺ ማክሮ ቁጠባ ተረባሒ እናኾነ ምምጻኡ ገሊጾም እዮም። የማክሮ ኢኮኖሚክ ፖሊሲው አዲሱ የወጣው ለኤክስፖርተሮች በጣም ከፍተኛ የሆነ ጠቀሜታ ነው ያለው። እቲ ሓዱሽ ዝወፀ ፖሊሲ ማክሮ ቁጠባ ንለኣኽቲ ዝለዓለ ረብሓ እዩ ዘለዎ። ብቐሊል ኣገላልፃ፣ ቅድሚ ለውጢ ብዝነበረ ኩነታት ለኣኽቲ ቡን ዝሸጥሉ ዝነበረ ዋጋን እቲ ሕዚ ዘሎ ዋጋን እንትነፃፀር ዝለዓለ ኣፈላላይ እዩ ዘለዎ። ሕዚ ዘሎ ብጣዕሚ ተረባሕቲ ይገብር እዩ። ቅድሚ ለውጢ ዝነበሩ ለኣኽቲ ብሕሳር ዋጋ ቡን ብምልኣኽ ካልእ ትርፊ ዘምፀሎም ነገር ካብቲ ዝልእኹሉ ሃገር ብምእታው ንምጥቃም እዮም ዝፅዕሩ ነይሮም። ሕዚ ዘሎ መመሓየሺ ማክሮ ቁጠባ ከዓ ነዚ ኣይፈቅድን። ፅሬት ዘለዎ ምህርቲ ብዝሓሸ ዋጋ ንኽሽየጥ የኽእል እዩ። ንሓረስቶት እውን ተረባሕቲ ዝገብር እዩ። ኣብ ዕምባባን ኣትክልትን ፍረምረ ዝተዋፈሩ ኣይተ ጸጋይ ኣበበ ብወገኖም መማሓየሺ ማክሮ ቁጠባ ኣብ ዕዳጋ ዓለም ተወዳዳሪ ንክኾኑ ከም ዘኽኣሎም ሓቢሮም እዮም። በዓለም ገበያ ላይ ከነ ኬንያ ከሌሎቹም ኣብ ዕዳጋ ዓለም ካብ ኬንያን ካብ ካልኦት ሃገራትን ሪፎርም ማክሮ ቁጠባ ምስ ዝትግብራ ሃገራት ማዕረ ተወዳደርቲ ኮይንና ኢና። ቅድም ክብል ኣብ ሸርፊ ወጻኢ ቁጽጽር ኣይነበረን። ሕዚ ግና ተወዳደርቲ ኮይንና ኢና። ሰብ ሃፍቲ ወጻኢ ንክመጹ ዝገብር እቲ ሓደ እዚ እዩ። ኣይተ እንዳለ ኣስፋው ኮነ ኣይተ ጸጋይ ኣበበ ሓገዝ መንግስቲ ኮነ ቅልጡፍ መልሲ ትካላት ስራሖም ኣብ ምዕባይ ከም ዝሕግዞም ኣልዒሎም እዮም። ቆልቶ ፈጭቶ ቡናን ወደ ኤክስፖርት ለማድረግ ደግሞ በማድረግ እንቅስቃሴ ላይም የራሳችንን ነገር አሁን አንዳንድ እንቅስቃሴዎች ጀምረናል። ቡን ተቆልዩን ተጣሒኑን ንምልኣኽ ኣብ ዝግበር ምንቅስቓስ ናይ ባዕልና ዝኾነ ምንቅስቓስ ጀሚርና ኢና። ብፍላይ ምስ ቦታ ተታሒዙ ምንቅስቓስ ጀሚርና ኢና። ቡን ስራሕ፣ ቦታ፣ ማሽን፣ ሓገዝ ባንክታትን መንግስቲ ስለ ዝደሊ ብወገንና ንጽዕር ኢና ዘለና። መንግስቲ እውን ነዚ ዘፈር ዓብዪ ጠመተ ሂብዎ እዩ ዘሎ። የብሔራዊ ባንክ ባለፈው በመሸጫና በመግዣ መሃል የወሰነው ውሳኔ አንዱ ፍራቻችንን የቀረፈልን ነው። ብሔራዊ ባንኪ ኣብ ዝሓለፉ ኣብ መግዝእን ኣብ መሸጥን ዋጋ ዝወሰኖ ውሳነ እቲ ሓደ ዘፍርሐና ጉዳይ ቀኒሱልና እዩ። መሸጥን መግዝእን ዋጋ ግልጽን ሕጋውን ገይርዎ እዩ። እዚ ተስፋ ወሃቢ እዩ። ኢትዮጵያ ፖሊሲ መማሓየሺ ማክሮ ቁጠባ ተግባራዊ ካብ ትገብር ልዕሊ ሰለስተ ኣዋርሕ ተቖጺሮም እዮም። ናብ ዜና ወጻኢ እንትንሰግር፣ ዩክሬን ፕሬዚደንት ኣሜሪካ ጆ ባይደን ብመሰረት ዝሃብዋ ፍቓድ ኣሜሪካ ስርሓት ዝኾነ ነዊሕ ርሕቐት ዝሕንበብ ሚሳኤል ናብ ሩስያ ከም ዘወንጨፈት ሚኒስቴር ምክልኻል ሩስያ ኣፍሊጡ። ፕሬዚደንት ጆ ባይደን ዩክሬን ካብ ኣሜሪካ ዝተዋሃባ ነዊሕ ርሕቐት ዝሕንበብ ሚሳኤላት ንሩስያ ንምውቃዕ ንክትጥቀመሉ ፍቓድ ምሃቦም ይፍለጥ። ነዚ ስዒቡ ዩክሬን ነቶም ሚሳኤላት እንተተጠቒማ ሩስያ ዓጸፋዊ ስጉምቲ ከም እትወስድ ኣጠንቂቓ ምንባራ ዝዝከር እዩ። ክቡራት ተኸታተልቲ፣ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ክልል ጋምቤላ ወረዳ ኣኮቦ ብዝተገብረ ትርጉም ዘለዎ ኢንቨስትመንት ኩላህና እንኳዕ ደስ በለና ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። መሰረተ ልምዓት ዋሕዚ ማይ ዝሓቆፈ ህንፀት መገዲ ኣብ ከተማ መቐለ እንዳተሃንፀ ከም ዝርከብ ተገሊጹ። ዩክሬን ፕሬዚደንት ኣሜሪካ ጆ ባይደን ብመሰረት ዝሃብዋ ፍቓድ ኣሜሪካ ስርሓት ዝኾነ ነዊሕ ርሕቐት ዝሕንበብ ሚሳኤል ናብ ሩስያ ከም ዘወንጨፈት ሚኒስቴር ምክልኻል ሩስያ ኣፍሊጡ። ክቡራት ተኸታተልቲ፣ ንሰዓት ዝተዳለዉ ዜናታት እዞም ክትከታተልዎም ዝጸናሕኩም ይመስሉ ነይሮም። ስለምክትታልኩም ነመስግን። ጌታቸው ኣለሙ ሰሙያ ስቱዲዮ ሓቢረኩም ነይረ። ኣብ በብዘለኹምዎ ምስ ተረፉ ምድላዋት ቴሌቪዥን ኢትዮጵያ ሰናይ ምክትታል ንኾነልኩም ትምኒትና እዩ። ዜና ስፖርት ካብዚ ክቕጽል እዩ። ተብወገን ኣብዚ ክፍለየኩም። ሰላም።